إذاعة إرينا الدولية، صوت أريتري مستقل. ሬድዮ ኤረና፣ ናጻ ድምጺ ኤርትራውያን። ኣብ ኤርትራ ኣብ ስርዓተ ትምህርቲ ተፈጢሩ ብዘሎ ዘይርጉእ ኩነታት ልዕሊ 200 ተምሃሮ ናብ ኢትዮጵያ ተሰዲዶም። ኬንያ ኣብ ዶብ ንዝቖመ ሓጹር ዘፍርሱ ሶማላውያን ስጉምቲ ክትወስድ ምዃና ኣጠንቂቓ። ኣብ ዩጋንዳ ኣብ ጎደናታት ንዝልምኑ ቆልዑ ምጽዋት ምሃብ ዝኽልክል ሓድሽ ሕጊ ጸዲቑ። ኣርእስታት ዜና ኢኹም ክትከታተሉ ጸኒሕኩም ክቡራት ሰማዕትና፣ ዝርዝራቱ ይቕጽል። ኣብ ኤርትራ ኣብ ስርዓተ ትምህርቲ ካልኣይ ደረጃ ተፈጢሩ ብዘሎ ዘይርግእ ኩነታት ተምሃሮ ብብዝሒ ናብ ኢትዮጵያ ይስደዱ ከም ዘለዉ ምንጭታት ሬድዮ ኤረና ኣረጋጊጾም። ብፍላይ ኮሌጅ ማይ ነፍሒ ብዝኽተሎ ዘሎ ዘይስሩዕ ኣቀባብላ ተምሃሮ ኣብ ዝሓለፈ ሓደ ወርሒ ጥራይ ልዕሊ 200 ተምሃሮ ብእኩብ ናብ ኢትዮጵያ ከም ዝሰገሩ ክፍለጥ ተኻኢሉ ኣሎ። ኮሌጅ ማይ ነፍሒ ኣቐዲሙ ውሑዳትን ብቑዓትን ተምሃሮ ንምሓዝ ብዝብል ነናብ ዝተመደበልኩም ቦታ ክሳብ እትዋፈሩ ኣብ ገዛኹም ጽንሑ ዝበሎም ልዕሊ 1500 ተምሃሮ ኣብ ሰንፈላልዮም ጸኒሖም። ብዘይካዚ ሃገራዊ ፈተና ይኹን ፈተናታት ማእከላይን ካልኣይን ደረጃታት ኣብያተ ትምህርቲ ካብቲ ዝወሃበሉ ዝነበረ ዕለታት ሓንሳእ ክቕድም ካልእ እዋን ከኣ ክድሕር ዝብል ብሚኒስትሪ ትምህርቲ ዝወሃብ ዘሎ ውሳኔታት ሓደ ካብቲ ተፈጢሩ ዘሎ ዘይርጉእ ኩነታት ትምህርቲ ኤርትራ ምዃኑ እቶም ምንጭታት ኣረዲኦም። እዚ ድማ ተምሃሮ ናይ ተቓውሞን ኣድማን ስምዒታት ሓዲርዎም ኣሎ ኣብ ዝበሃለሉ ዘሎ ናይ ይኣክል እዋን ምስ ምዃኑ፣ እቲ መንግስቲ ንተምሃሮ ኣብያተ ትምህርቲ ንምቁጽጻር ካብ ዝገብሮ ዘሎ ጻዕርታት ምዃኑ ይእምቱ። ስርዓተ ምምሃርን ምስትምሃርን ኤርትራ ምስቲ ናይ ግዜ ገደብ ዘይብሉ ሃገራዊ ኣገልግሎትን ዋሕዚ ስደት መማህራንን ተምሃሮን ተተሓሒዙ ካብ ግዜ ናብ ግዜ ክዳኸም እዩ ጸኒሑ። ብሰንኩ እውን ኣብ ስሩዕ ኣካዳሚያዊ ዓመተ ትምህርቲ ንጥፈታተን ክጅምራ ዘይከኣላ ሓያሎ ኣብያተ ትምህርቲ ከም ዝነበራ ኣብ እዋኑ ተገሊጹ እዩ። መንግስቲ ኬንያ ኣብ ዶብ ንዝቖመ ሓጹር ኣብ ልዕሊ ዘፍርሱ ሶማላውያን ስጉምቲ ክወስድ ምዃኑ ጠንቂቑ። እቲ መንግስቲ ነዚ መጠንቀቕታ ዘመሓላለፈ ሚኒስትሪ ጉዳያት ወጻኢ ኬንያ ብ26 ግንቦት ናብ ሚኒስትሪ ጉዳያት ወጻኢ ሶማል ኣብ ዝለኣኾ ወግዓዊ ደብዳቤ እዩ። ሶማላውያን ብቆልዑን ደቂ ኣንስትዮን ተኸቢቦም ነቲ ሓጹር ናይ ምፍራስ ስጉምታት ክወስዱ ምጽንሖም ዘመልከተ እቲ ደብዳቤ፣ ካብ ሕጂ ንደሓር መንግስቲ ኬንያ ከም ዝቆጻጸሮ ጠቒሱ። ዛጊት ፈሪሱ ናይ ዘሎ ሓጹር ብዋጋ ይትምኖ ከም ዘሎ ብምሕባር ከኣ፣ ካብ መንግስቲ ሶማል ካሕሳ ከም ዝሓትት ገሊጹ። ሚኒስትሪ ጉዳያት ወጻኢ ሶማል ብወገኑ፣ ብ29 ግንቦት ኣብ ዝለኣኾ መልሲ፣ መንግስቲ ሶማል ንልኡላዊ ግዝኣታት ኬንያ ከም ዘኽብር ብምርግጋጽ፣ ኬንያ ብወገና ሉዓላዊ ግዝኣት ሶማል ከተኽብር ኣዘኻኺሩ። ኬንያን ሶማልን ናብ ህንዳዊ ውቅያኖስ ብዝርከብ ሰፊሕ ክሊ ማይ ኣብ ምስሕሓብ ከም ዘለዋ ይፍለጥ። ብዘይካዚ፣ ኬንያ ካብ ሶማል ንዝብገሳ ናይ መጓዓዝያ ነፈርቲ ብቐጥታ ናብ ናይሮቢ ከይዓልባ ምኽልካላ ነቲ ምስሕሓብ ኣጋዲድዎ ይርከብ። ኬንያ ምስ ሶማል ዘራኽባ ዶባት ብመንደቕን ስልክታትን ንምሕጻር ዝወሰደቶ ተበግሶ ምስ ብልሽውናን ምጥፍፋእን ኣብ 2017 ደው ኢሉ እኳ እንተነበረ፣ ድሒሩ ግና ትቕጽሎ ከም ዘላ ኣፍሊጣ። እቲ ንጸጥታ ተባሂሉ ዝኽልከል ዘሎ ሓጹር ንኬንያ ኣማኢት ሚልዮናት ዶላራት ከኽስራ እዩ ክብሉ ዝተፈላለዩ ወገናት ይወቕሱ። ኣስታት 700 ኪሎ ሜተር ንውሓት ካብ ዘለዎ ዶባት ኬንያን ሶማልን ክሳብ እዚ እዋንዚ እቲ 10 ኪሎ ሜተር ጥራይ ክሕጸር እንከሎ፣ 35 ሚልዮን ዶላር ከም ዝወደአ ጸብጻባት እታ ሃገር የመልክቱ። መንግስቲ ዩጋንዳ ኣብ ጎደናታት ንዝልምኑ ቆልዑ ምጽዋት ምሃብ ዝኽልክል ሓድሽ ሕጊ ከም ዘጽደቐ ዘ ጋርዲያን ሓቢሩ። እቲ ሓድሽ ሕጊ ብዘይካዚ ቆልዑ ብዘይ ኣላዪ ኣብ ጎደናታት ቀንፈዘው ክብሉ፣ ግዳም ሓደር ክኾኑን ሽጋራ፣ ማስቲካን ካልእ ከምኡ ዝኣመሰለ ንኣሽቱ ነገራት ኣብ ጎደናታት ከይሸጡን ዝኽልክል እዩ። እዚ ድሕነት ቆልዑ 2019 ዝተሰምየ ሓድሽ ሕጊ፣ ነቲ ኣብ ቆልዑ ዝበጽሕ ዘሎ ጾታዊ ዓመጽን ጎነጽን ንምውጋድ ዝዓለመ እዩ ክብሉ ሰበ ስልጣን እታ ሃገር ይገልጹ። ምኽትል ከንቲባ ከተማ ካምፓላ ሳራ ካኒክ፣ እዚ ሕጊ ብቐጻልን ዝረአ ዘሎ ብዝሒ ተናበይቲ ጎደና ዝኾኑ ቆልዑ ከጉድል ዘለዋ እምነት ገሊጻ። እንተኾነ፣ እቲ መንግስቲ ኣጽዲቕዎ ዘሎ ኣከራኻሪ ሕጊ፣ ኣላዪ ንዘይብሎም ቆልዑ ናብ ጎደናታት ካምፓላ ካብ ምውሓዝ ክገትእ ከም ዘይክእል ዝተፈላለዩ ወገናት እታ ሃገር ይምጉቱ። ማሕበራዊ ድሕነት ከውሕሳ ካብ ዘይከኣላ ስድራ ቤታት ዝውለዱ ቆልዑ ተናበይቲ ጎደና ካብ ምዃን ክድሕኑ ከም ዘይክእሉ እውን የረድኡ። ኣብ ጎደናታት ካምፓላ ካብ 10,000 ክሳብ 15,000 ዝግምገሙ ተናበይቲ ጎደና ዝኾኑ ቆልዑ ከም ዘለዉ ጸብጻባት መንግስቲ ይጠቅስ። ዜና ኣብዚ ይፍጸም። إذاعة إرينا الدولية، صوت أريتري مستقل. ሬድዮ ኤረና፣ ናጻ ድምጺ ኤርትራውያን። ንሻም ክሓቶ እየ፣ ከም መንእሰይ ነዛ ሕቶ እዚኣ ክመልሰለይ ምደለኹ። ህዝብና ኣብ ሰዓት እዚ ኣበየናይ ደረጃ ኣፍልጦ ሕጊ ይርከብ? ማለት ንሕጊ ከም መንእሰይ እስኻ ኣብዚ ጀነሬሽን እዚ ዘሎ ህዝቢ ዋላ ክንብሎ ህዝቢ እዩ ንባዕሉ እቲ መንእሰይ ወለዶ፣ ወላ እውን ካብቲ ኣብ ዓድና ዘሎ ህዝቢ ወሲኽካ ኩሉ ማለት እዩ፣ ብወገን ተቃወምቲ ናይ መንግስቲ ወይ ደገፍቲ ናይ መንግስቲ ዘይኮንስ ብሓፈሻ እቲ ህዝቢ ኤርትራ ኣበየናይ ደረጃ ኣብ ናይ ሕጊ ኣፍልጦ ኣሎ ትብል? Thank you። ኣነ ብሓፈሻ ህዝቢ ኤርትራ ልክዕ ከም ዝኾነ ካልእ ህዝቢ ናይ ዝኾነ ካልእ ሃገር ኣፍልጦ ሕጊ ኣለዎ። ማለት እቲ ምሁር ምሁር እዩ። ምስኡ ክዘራረብ ዝኽእል፣ ክረኽቦ ዝኽእል ነቲ ሓበሬታ እፈልጦ ማለት እዩ። ሓቂ እዩ፣ ኣብ ኤርትራ ብዙሕ ተዓጊትና እዩ ዘሎ ብዛዕባ ኣሰራርሓ ሕግን ከመይ ከም ዘሎን ማለት እዩ። ግን ዘይሕጋዊ መስርሕ ወይ ከዓኒ ጽፉፍ ዘይኮነ መስርሕ ኣብ ዝኾነ ኣብያተ መስርሕ ኣብ ውሽጢ ከድካ ክትሰርሕ እንከለኻ ብግቦ ነገራት ክንቀሳቐስ እንከሎ ብሰበይ ሰብካ ክትሰርሕ እንከለኻ እውን ዘይቅኑዕ ወይ ከዓኒ ወላ ንጹር ሕጊ ቃል እንታይ ይብል ኣይትፍለጥ ደኣ እምበር ርዱእ እዩ ዘይሕጋዊ መስርሕ እኸይድ ከም ዘሎ ኣብኡ። ስለዚ ኣብ ውሽጢ ሃገር ዘሎ እውን ብተመክሮ ወላ እኳ ብመጽሓፍ ትምህርቲ ክፈልጦ እንተዘይክኢሉ ገሊኡ ኣካል ናይቲ ሕብረተሰብ ብተመክሮ እውን ዘይሕጋዊ ኣሰራርሓ ከም ዘሎን ካብኡ ዝበለጸን ዝያዳ ኣብቃዒ ዝኾነ ኣሰራርሓ ክህሉ ከም ዝኽእል እውን ርድኦ ኮይኑ መስለኒ። ኣብ ደገ ዘለና ከዓኒ ግዴታ ኮይንና ብዛዕባ ህዝባት ተሻቒልና ስለ ዘለና ሓደ መባእታዊ ርድኢት ናይ ሕጊ እንዳሓዝና ንኸይድ ኣለና ማለት እዩ። ከከም ኩነታቱ፣ of course፣ ካብ ደገ ወፂኡ ናይ ጉዕዞ ናብ ድሕነት ወይ ከዓኒ ድሕነቱ ዝወሓሰሉ ሃገር ዘሎ ሰብ ምናልባሽ ብዛዕባ እዚ ጉዳያት ኣይሓስብን። እቱ ዝበለ ኣብ ሓድሽ ሃገር ኣትዩ ናብርኡ ክጅምር ዘሎ ሰብ እውን ብዘረባ ክፈልጦ ዝኽእል ማለት እዩ። ከምዚ እኳኒ፣ ከምዚ እኳኒ ይበሃል። ግን ከምዚ ንሪኦ ዘለና ሰብ ይኣክል እንዳበለን ናይቲ ኩነት ብፍላይ ልኡላውነት ሃገር ዝትንክፍ ኩነታት ስለ መፂኡ ዘሎ እንዳተሻቐለ ስለ ዝኸይድ ዘሎ ክንድቲ ኣይሻቐለሉን እየ። ልዕሊ ኩሉ ከዓኒ ከምዚ ኣጋጣሚ ተራኺብና ዘለና ነዚ ናይ ቅዋም ተግበር ኢልና ክንደፍእ ብዙሕ ሰሚናራት እውን ከም እቲ ፍልጠት I think ምስ ዓለሙ more or less ኸይድ እዩ መስለኒ። ምናልባሽ ጌጋ ኣይሻቐልኩሉን እምብዛ ብፍላይ ኣብቲ ተበግሶ ናይቲ መንእሰይ ከም ናተይ ወለዶ ወላ ትሕተይ ዘለዉ ማለት እዩ። ተበግሶ ስለ ንገብር ዘለና ክንጥምት ስለ ንጅምር ዘለና ስኒ ትስፉው እዩ ድሓን ክብሎ ክእል። መጽናዕቲ ገይረ ኣብዚ ደረጃ ኣለዎ ኢላ ኢላ ክምልስ ያ ሓፈሻዊ ካብቲ ትሪኦ ነገር እንዲ ሕጂ መሊሰ ክምለሰካ እየ። ነታ ሕቶ ጽቡቅ ጌርና ነታ ርእስቲ ክንምለሳ። እዚ ሓደ መንእሰይ ትሕቲ 25 ዓመት ዘሎ ኤርትራዊ ጓል ይኹን ወዲ ብዘየገድስ እንድሕር ርኢኻ ከመይ ትግምቶ ኣጠቓቕማ ሕጊ ማለት እቲ ሕጊ ሲ ሃገር ንምቋም ሕብረተሰብ ንምህናጽ ቅድሚ ሃገርን ሕብረተሰብን ምህናጹ ውልቀ ሰባት እዩ ዝሃንጽ። ሕጂ ኣብ ኤርትራ ኣብ 25 ዓመት ወላ ንነብሰይ ወሲኻ ኣብ ዝነበርናሉ ብዛዕባ ሕጊ እዚ የድልየካ እዚ ማለት ብዛዕባ ኣፍልጦ ሕጊ ወይ ሕጊ በትርኻ ምዃኑ ንሕጊ ተኸቲልካ ምኽንያቱ እቲ ዘሎ ሲትዌሽን ናይ ዓድና ንሕጊ ስለ ዘይደፋፍኣካ መሰልካ ንምፍላጥ ስለ ዘይደፋፍኣካ ንዕኡ ዓይነት ስእሊ ሒዝካ ኢኻ ትመጽእ ናብ ካልእ ዓዲ ክትከይድ ከለኻ ማለት እቲ ኣጠቓቕማ ሕጊ ሲ ኣብ ኤርትራ ስእሊ ጸንሓናን ኣብዚ ትሕቲ 30 25 ዓመት ውሑድ ስእሊ እዩ፣ ወላ ተሎስ ውሑድ እዩ ክኸውን ዝኽእል። እቲ ኣጠቓቕማና ቅድሚ ሕጂ ከም ትብሎ ዘለኻ በዚ ዘሎ ዝብገስ ዘሎ ሕጂ ሪቮሉሽን ገለ ብዙሕ ነገራት ብዙሕ ርድኢቱ ሰፋሕ ኣሎ እዩ ሰብ ብርግጽ ግን ኣጠቓቕማ ኪንዮ ከምቲ ኣቐዲመ ዝበልኮ ንሕብረተሰብን ንሃገርን ምህናጹስ ኣብ ውልቀ ሰባት ኣጠቓቕምኡ እሳ ኢለካ እታ ርድኢት ናይ ኤርትራውያን መንእሰያት ወላ ኣብቲ ህዝብና ወላ ኣብ ህዝብና ዝተንከፎ መስለኒ እዩ እዚ ናይ ኣጠቓቕማ ሕጊ። ብዙሕ ሰብ ካብ ሕግን መሰሉን ክሓትት ብዙሕ ሰብ ብጉቦን ብግበረለይ ክገብር ይቐሎ። ዳርጋ ከም ንቡር እዩ ኮይኑ ኣብ ዓድና ማለት እዩ። ብሕጊ ኸይደ እዚኣ መሰለይ እንድያ ኢልካ ኣፍ ልብኻ ነፊሕካ ትገብራ ነገር የላን። በቃ ሰብ ኣለካ፣ ሰብ ተዘይብልካ ከዓ ብሰልድኻ ተሳልጣ ሰልዲ ተሊካ ማለት እዩ። ስለዚ እዚ ኦኬ፣ ኩነታት ኣይፈቐደልናን ኣብ ውሽጢ ዓዲ ኮይንና ነዚ ነገራት እዚ ክንሪኦ፣ ግን ጸልይዎ ኣሎ ነቲ ህዝብና፣ ወላ ነቲ ሕጊ ድጊ፣ ናይ እንዳባ ሕጊ ዝፈልጥ ኩሉ ዝፈልጥ ህዝብና ተንኪፍዎ ኣሎ እዩ። ከም ናተይ ርእይቶ ማለት እዩ፣ ውልቃዊ ርእይቶ እዩ። ኣጠቓቕማናስ ከመይ ኣሎ? ከም መንእሰያት ኣጠቓቕማና ናይዚ ሕግስ ጉብእናን መሰልናን፣ ማለት ግዴታናን መሰልናንስ ንፈልጦ ኣለና ዶ? እሞ ከምታ ምናልባሽ ዘይምሉእ መልሲ ክኸውን ይኽእል እዩ፣ ግን ከምታ ዓንተወይ ዝጠቐስኳ እቲ ኩነታት ስለ ዝገደደካ ኢኻ ኣብ ግቦን ኣብ ግበረለይ ክገብረልካ እትኣቱ ማለት እዩ። ስለዚ ከምቲ ዝበልክዮ ሕጊ ናይቲ ሃገር ምናልባሽ ከተጽንዖ እውን ኣይፍቅደልካን እዩ። እንታይ እዩ ዝብል እዚ ሕጊ ኢልካ እንተሓቲትካ እውን በትሪ ከም ትመጸካ። ቤት ፍርዲ ክትኸይድ እንከለኻ እቲ ክገብረልካ ዝኽእል ጠበቓ እንዳተኸተልካ ምናልባሽ ትኸይድ፣ ግን ናይ ሰብኣዊ መሰላት ሕጊ እንታይ ይብል ኬድካ ክተጽንዖ እውን ኣይትኽእልን ኢኻ። ብኸምኡ እየ ምናልባሽ ኣብቲ ውሽጢ ሃገር ዘሎ ሽዑ ርእሱ ድኒኑ ክኸይድ ስለ ዝለመደ ኣብ ደገ መጺኡ በቲ መሰሉ በቲ ኣብቲ ተረኺብዎ ዘሎ ሕጊ ክኽተል ኣጸግሞ ክእል ወይ ከዓ ክደናግሮ ክእል ከመይ መስርሕ ማለት እዩ። በቲ ዝለመዶ ወይ ከዓ በቲ ዝጸንሖ ክኸይድ ይኽእል። ግን ኣረዳድኣ ሕጊ ብክልተ ደረጃ እዩ። ዕለታዊ ናብራኻ ኣሎ፣ ብኸመይ ሕጊ ይመርሓካን ይቕይደካን። ሓፈሻዊ ፍልጠትካ ኢንተሌክቹዋል ርድኢት፣ ማለት ኣቲኻ ብዛዕባ ጁሪስፕሩደንስ ድዩ ወላ ብዛዕባ ዓንቀጻት ናይ ሕጊ፣ ብዛዕባ ኣብ ሰበሰብ ድዩ ዝበኣሱ፣ ኤኒወይ ሲቪክ ሎ ኣሎ፣ ክሪሚናል ቶርት፣ ናይ በበይኑ ዓይነት ሕግታት ኣሎ ማለት እዩ። ሕጂ ንዓና ቀንዲ ዝደፍኣና ዘሎ እቲ ናይ ሰብኣዊ መሰላትን እቲ ፖለቲካዊ ባይቶ ከመይ ይሰርሕ፣ ፕሬዚደንት ከ ንምዃን ይሰርሕ ዝኽእል፣ ምርጫ ከመይ ይሰርሕ፣ ኣብዚታት ኢና። እዚ ዓይነት ሕጊ እዩ ንዓና ነቲ ፖለቲካዊ ኩነታት ናይ ሃገርና ከነተኩረሉ ደፊእልና ዘሎ። ብኸምኡ ቁሩብ ክንድቲ ትሑት ኮይኑ ኣይተሰምዓንን። ኣብ ውሽጢ ኣብ ናይ ዕለታዊ ዘሎ ነገራት ግን ብተመክሮን ብርድኢትን ጌጋ ኣሎ ኢኻ ክትፈልጦ ትኽእል እምበር፣ ኬድካ ኣየነይቲ ዓንቀጽ እንታይ ትብል ኢልካ ክትሓትት ኣይትኽእልን ኢኻ። ክንደይ ባኒ እዩ መዓልቲ ዝግብኣኒ ኸ? ሓርጭ መንግስቲ ድዩ ድህቦ ወላ ንግዲ ንመጽእ? ቀረጽ ናይ ወደብ ከመይ ኢኻ ክሰርሕ ድኽእል? ከምዚ ዝኣመሰለ ሕቶታት እንድሕር ኣቕሪብካ እውን ስለ ትቕጻዕ፣ ኣብኡ ክንኣቱ ንኽእል። እቲ ከቢድ እውን ኣይኮነን። ነቲ በዓል ሞያ እዩ ዝምልከቶ። ሽዑ ኣብቲ ንቡር ዝኾነ ኩነታት እንድሕር ክንበጽሕ ክኢልና። ሬድዮ ኤረና። የቐኔለይ ሻም። ናብ ሳምሶም ተዝሓልፍ ደስ ምበለኒ። ነዚኣ፣ ኣብዚኣ ርእይትኡ ከስፍሕ ማለት እዩ። ከም መንእሰይ ከኣ እሱ ወላ እቲ ናይ ሕጊ፣ እቲ ናይ ሎው ዲፓርትመንት ካብ ማይ ነፍሒ ወፂኡ እዩ ኣብቲ ላዕለዋይ ትምህርቲ ማለት እዩ፣ ላዕለዋይ ኮሌጅ ዝበሃል ናይ ኤርትራ ማይ ነፍሒ ማለት እዩ። ስለዚ እቲ ርእይቶኻ ኣብዚ ማስ ኣብቲ ስግኣት ናይቲ ሕብረተሰብ፣ ኣብቲ ጠቓቕማ ናይቲ ሕጊ፣ ብፍላይ ናይቲ መንእሰይ ወለዶ፣ ርእይቶ ናይ ሳምሶም ክሰምዕ ምደለኹ። ሳምሶም ናባኻ እያ። ያ፣ ኣነ እኮ ካብዛ ናይ ሻም ቁሩብ ፍልይ ትብል ርእይቶ እዩ ዘለኒ። ምክንያቱ እንታይ ክሪኦ ከለኹ እቲ ቃልሲ ዘምፅኦ ፅልዋ እዩ ባዕሉ። ምናልባት እታ ሕቶ ተሓቲታ ድያ ኣይተሓተትን ኣይፈልጥን ኣብቲ መጀመርያ እምበር፣ ቅዋምሲ ብኸመይ እያ እዚ ኩሉ ፃዕርታት ተገይሩላ፣ እዚ ኩሉ ተነዲፋስ ጠጠው ክትብል ክኢላ ወይ ኣብ ተግባር ክትውዕል ዘይከኣለት? ምናልባት ብዛዕባ እውን ቁሩብ መፅናዕቲ ገለ ገይረ ስለ ዝነበርኩ ኣገዳሲት ሕቶ እያ። እዚ እንታይ እዩ ግን ብሓፈሻ እቲ ናይ ሕጊ ኣካይዳ ድሕሪ ናፅነት ቁሩብ፣ ከምቲ ቅድሚ ሕጂ ሰገድ ዝበላሲ ኩሉ ግዜ እያ ትዝከረኒ ኖ። ህዝብና ሲ ዝኾነ በደል ጌርካ ዝባን ሕጊ ዝብል ዝነበረ ሲ ናብ ባእት ተቐይራ ማለት ድሕሪ ናፅነት። ስለዚ እንታይ እዩ ዘርእየካ ዘሎ እዚ ሰብ ካብቲ ሕጊ እንዳተጠዘዘ እንዳተፈለየ ክመፅእ ጀሚሩ ማለት እዩ። ኣብ መወዳእታ ኢሳያስ እውን ከም ድላዩ ዝኾነሉ ደረጃ በፂሕና ማለት እዩ። ስለዚ ኣብዚ እዋን እዚ ከመይ እዩ ዘሎ እንድሕር ደኣ ኢልና እቲ ኩነታት ሰብ እንድሕር ደኣ በዲሉካ ናብ ሕጊ ክትከይድ ዘይኮንካ ትሓስቦስ ከመይ ጌርካ ንወዲ ከበደ ትረኽቦ፣ ከመይ ጌርካ ናብ ፕሬዚደንት ኦፊስ ትኸይድ፣ ኣብዚ ደረጃ እዩ በፂሑ። ኣሽንኳይ ዶ እቲ መንእሰይ እቲ ዓቢ ወለዶ እቲ ከማን ኣብ ግዜ ሃይለ ስላሴ ብሕጊ ዝተማእዘዙ ዝኸይድ ዝነበረ ኣካል ኣብ ከምዚ ደረጃ ወሪዱ ኣሎ ማለት እዩ። እታ ሕጊ ቶታሊ ጠፊኣ ስለ ዘላ ኣብዚ እዋን እዚ ብዙሕ ነገር ኢና ንፅብፅብ። እዚ ስርዓት እዚ ቁጠባ ኤርትራ ኣዕንይዎ፣ ፖለቲክ ኣዕንይዎ፣ ስነ ጥበብ ኣዕንይዎ፣ ሃይማኖት ኣዕንይዎ ኢልና በብሓደ ንፅብፅብ ኢና። እቲ ዝኸበደ ነገር ዝገበሮ እቲ ዝለዓለ ዕንወት ዘወርዶ ግን ኣብቲ ሕግን ስርዓተ ሕግን ብሕጊ ተቐይድካ ናይ ምኻድ ዘሎ ናይ ሕብረተሰብ ኣካይዳ እውን ቶታሊ ደምሲስዎ እዩ። ኣነ እውን ቁሩብ ኣብቲ ቤት ፍርዲ ገለመለ ከም ተርጓሚ ስለ ዝሰርሕ ይርኤ እቲ ጉዳይ ነው ማለት ብዙሓት መናእሰያት ንባዕሉ እቶም ዳያኑ ጠበቃ እንታይ እዮም ዝገብሩ ዘለዉ ከተረድኦም ከማን ብጣዕሚ እዩ ኣሸጋሪ። ኣሽንኳይ ዶ ኣብቲ ውሽጢ ሕጊ ኣቲኻ ብዓንቀፅን ህዝብን ገለን ገለን ክትዛረብ ሲ እቲ ጉዳይ ምዃኑ ከማን ቁሩብ መብርሂ ክህልዎም ሲ ኣዝዩ ደሸግሮም ሰባት ብዙሓት ኣጓኒፎም ኣለዉ። ስለዚ ሲ ነዛ ናይ ፅባሕ ንብላ ዘለና ኤርትራ ሲ ሃይልና ኢና ክንጅምር ማለት እዩ። ካብ ታሕቲ ኢና ክንጅምር። እቲ ብድሆ ኣዝዩ ገዚፍ እዩ። ክኸውን ግን ክኸውን ዘለዎ ግዴታ ክኸውን ዘለዎ ነገር ስለ ዝኾነ ምናልባት ሓደ ጀነሬሽን ኣይንክዕወት ንኽእል ንኸውን፣ ኣብቲ ካልኣይ ጀነሬሽን ክዕወት ንኽእል ንኸውን። ስለዚ ሲ ስራሕ ድሮ ካብ ሕጂ ኣብ ኣግኡ ክጅመር ዘለዎ ጉዳይ እቲ ቻለንጅ ግን ኣዝዩ ከቢድ እዩ። መዓን ከምቲ ዝበልክዮ እውን ኣብቲ ርድኢት ናይቲ ሕጊ ንባዕሉ ስርዓት ሕጊ እንታይ ምዃኑ ኣዝዩ ፀቢብ እዩ ኮይኑ ዝስማዓኒ ብዚ ሓድሽ መንእሰይ ማለት እዩ። ኣብዚኣ ዶ ቁርብ ክውስኽ ኣነ? እወ ቀፅል ቀፅል ዮኤል። ዮኤል እወ ሕጂ እውን ክሳብ ዝጉብዝ ዝርከብ ኩሉ እዛ ሳምሶም ክብላ ፀንሐ ኣነስ ብዓይነይ ዝረኣኽዎ ቆልዓ ከለኹ ማለት እዩ ኣብቲ ዝዓበኩሉ ክልተ ሰብኡት ዝኣኸሉ ማለት እዮም። ኣብ በረኻ ማንም ሰብ ዘይብሉ ምስክር ዘይብሉ ሓደ ንሓደ በዲልዎ ዝባን ሕጊ ኢለ ኣለኹ ሰዓበኒ ይብሎ። ምስክር የለን ክክሕዶ ክእል እዩ ኣይከይድን እየ ኢሉ ወላ ሓደ ይገበርኩም ክብል ክእል እዩ። ናብ ሕጊ ተገዛእነት ናይ ሕጊ ስለ ዝገበሮ ግን ይስዕቦ። ስዒብዎ ናብቲ እዋንቲ ቀበሌ ድዩ ምምሕዳር ድዩ ዝነበረ ወይ ናብ ቤት ፍርዲ ድዩ ይኸይድ ማለት እዩ። ሕጂ እዚ እንታይ እዩ እቲ ሰብ ነቲ ሕጊ ተገዛኢ ነይሩ ማለት እዩ። እዚ ብኸመይ ምሃርዎ ተኢልካ ሕጊ ክትግበር ምዃኑ ስለ ዝኣምኑ በቲ ባህላዊ ዋላ ኣብቲ ሕጊ እንዳባ ዋላ እንተኸድና ስለ ዝኣምኑ ዝፈርዶም ሕጊ ከም ዘሎ ስለ ዝኣምኑ ንዕኡ ተገዛእቲ ክኾኑ ከዓ ልቦም ይፈቅድ ማለት እዩ። ብኻልእ ምሃርዎ ተኢልካ ካብ ገለገለ ልምድታት ዝሰማዕክዎ እንታይ እዩ ባይቶ ኣኼባታት ክግበር ከሎ መናእሰያት ወይ በፅሕታት ከይዶም ድምፂ ኣይሃቡ ዋላ ርእይቶ ይሃቡ ከይዶም ናይ ምስማዕ መሰል ነይርዎም። እዚ እንታይ እዩ ይወራረስ ማለት እዩ እቲ ልምዲ። ልምዳዊ ፍልጠት ማዕበለ ኸይድ ካብ ኣቦታትካ ትወርሶ ካብ ባይቶካ እንዳሰማዕካ ትወርሶ ማለት እዩ። ድሕሪ ናፅነት ሳምሶም ዝበላ ብጣዕሚ ሓደገኛ ዝኾነት ከማ እንታይ እያ ናብቲ ናፅነት ዘምፅአ ውድብ ናፅነት ዘምፅኣልና ውድብ ንዓና ኢሉ በረኻ ዝኸደ እሞ እቲ ዝበዝሕ ክፋል እየ ዝብል ዘለኹ እንታይ ክብለና እሱ ዝበሎ ይኹን ናብ ምባል ከይዱ ማለት እዩ። መጀመርያ ሕጂ ከምዚ ሙሉእ ተቐባልነት ሕጂ ኖ እዚኣ እንታይ እያ ትብል እታ ሕጊ ብኣነ ኺድ ክንዲ ትብል ኣብ እምነት ከይዱ ማለት እዩ። ንኩሉ ዝብለሉ ኣፍልጦ ዝነበሮ ነይሩ እዩ። ንዝተወሰነ ምስ ከደ ድሓር ግን መሰሉ ክጠሓስ እንዳረኣየ ክኸይድ ከሎ ፍርሒ እውን ኣሎ። መወዳእታ እቲ ስርዓተ ሕጊ ብሙሉእ ክጠሓስ ከሎ መወዳእታ እዚ ዝኾንናዮ ኮይንና ፋሕፋሕ ኢልና ማለት እዩ። ፋሕፋሕ እንተኢልካ መወዳእታ ናይ ምንባር ሕቶ እዩ ዝኸውን። ናይ ፍልጠት ናይ ምዕባል ናይ ፅፈት ደይኮነስ ናታ ዕለታዊ ናብራኻ ክትነብር ኢኻ ትኸይድ። ኣብ ዝተኸድካ ከዓ ኩሉ ነገር ይዓንወካ እሞ እቲ ፍልጠት ኣበይ ከይድካ ኢኻ እሞ ኣበየናይ ባይቶ ኮፍ ኢልካ ክትሰምዕ ፍልጠት እንዳተበተኸ ከይዱ። ፍልጠት ተበቲኹ ጥራይ ደይኮነሲ ብዛዕባ ሕግታት ዓንቀፅ እንታይ እያ ገለ ገለ ኢልካ እውን ዲስካስ ጌርካ እውን ክትመራመር ዝትግበር ምዃኑ ክትፈልጥ ኣለካ። ጠቕላላ እቲ ሕጊ ኣይትግበርን እዩ። ሓደ ሰብ ወይ ገለ ሰባት ብዝመስሎም ዘኽይድዎ ምዃኖም እንተትርዳእ ኮንካ ኣይ ኣቲኻ ኸ ሰብሲ ኮፍ ኢልካ ከለካ እንተሃሪምካስ እንታይ ደይናይ ትኸሶ ወይ እውን መሰልካ እንተተዛሪብካስ እንታይ ወደካ ገለ ዝብል ደይትግበር ምዃኑ ጠቕላላ ኢልካ ምስ ግዜ ምቲ ዲስካሽን እንዳገደፍካዮ እንዳገደፍካዮ ትኸይድ እሞ እንዳተበትከ ሃጓፍ እንዳኸደ እንዳኸደ ከይድ። ኣብዚ ግዜ እዚ ብዘይ ቀልዓለም ሃጓፍ ኣሎ ኣብ ኣፍልጦ ኣብቲ ሕብረተሰብ ሃጓፍ ኣሎ። ንእሽተይ ወለዶ ናቱ በደል ኣይኮነን። እንታይ ወል ክፋል ናቱ ሓላፍነት ዝስከም እዩ፣ ግን እንታይ እዩ እቲ ዘበኑ፣ እቲ ሕማቕ ዘበኑ ዘምፅኣሉ ሃጋፍ ምስ መጠረሉ ከይተምሃረ። ግን ሙሉእ ብሙሉእ ከዓ ከምዚ ተስፋ ዘቑርፀና ኣይኮነን። ኣብ ዝኾነ ሕብረተሰብ ኣነ ብገለ ክፋል ኣብ ዘለኽዎ ዓዲ ኣብ ሕጊ ኣብ ምትግባር ስርሐይ ስለ ዘራኽበኒ መዓልታዊ እቲ ሕብረተሰብ ኣብዚ ስልጡን ዓለም ትምህርቲ ዘለዎ ዓለም ዝበሃል ዋላ መዓልታዊ ገለ ነገር ደልየ ከምዚኣ ከምዚኣ እንታይ እዩ ዝፍቀደኒ እንታይ ከማልእ ኣለኒ ይብሉኻ እዮም። ዝሰርሑ መስሎም ሲ ሕጊ ከም ዘሎ ክፈልጡ ረቂቖም ግን ኩሉ ፈልጥዎ ማለት ኣይኮነን። ኣብ መዓልታዊ ኣብ ከይዶም እንዳሓተትሉ ዝኸዱ ማለት እዮም። ከምዚ ክገብር ዘልየ እንታይ እዩ ዝግባኣኒ? ሰብ እኮ ኩሉ ገበን ገይሩ ዋላ ኣብዚ ምዕራብ ዝእሰር ሰብ እኮ ኮነ ኢሉ ሕጊ ክፈርስ ስለ ዝደለየ ኣይኮነን። ብደይ ፍልጦ ዝእሰር እውን ኣሎ። ሕጂ ዘይምፍላጥ ኣሎ፣ ናትና ግን ካብኡ ዝሰፍሐ ማለት እዩ። ኣፀቢቑ ተስፋ ዘቑርፅ ግን ኣይኮነን። ስርዓተ ሕጊ ዘለዎ ክስታይ እንተመስሪትና ምናልባት ከም ብዙሕ ግዜ ሕብረተሰብና ዘይሰልጠነ እዩ፣ ስለዚ ንቕዋም ግዜኡ ኣይኮነን፣ ሕብረተሰብ ክምዕብል ኣለዎ ማለት መሰል ሰብ ተፈጥሮ እዩ። ተፈጥሮ ስለ ዝኾነ ማዕቢሉ ማዕቢሉ ትኸልኦን ትህቦን ኣይኮነን። ኣነ ብተፈጥሮ ዝተሰማዓኒ ክዛረብ ናይ ተፈጥሮ መሰለይ እዩ። ይመሃር ኣይመሃር ናይ ምዝራብ መሰለይ ክወሃበኒ ኣለዎ። ስለዚ ስለ ዘይተምሃርካ ፅቡቅ ጌርካ ነቲ ሕጊ ስለ ዘይትፈልጦ ፅናሕ መሰልካ ይወሃበካ እዩ ዝበሃል ነገር የለን። እዚ ማለት ግን ምስ ግዜ ማዕበል ፍልጠትና እንዳሓየለ እዋ ብውሕዱ ግን እቲ እዋ መሰለይ ይወሃበኒ ክትብል ትኾንካ ርድኢት ናይ ሕጊ ክህልወካ ኣለዎ እንዶ መሰል ከም ዘድልየካ መሰል ከም ዘለካ ክትፈልጥ ኣለካ። ብውሕዱ ወሃበኒ ቅድሚ ምባልካስ ከም ክወሃበካ ከም ዘለዎ። ፅቡቅ ኣባኹ ውስኸ ብዛዕባ ቅዋም ንዛረብ ዘለና ቅዋም እንታይ እዩ? ቅዋም ዝቐውም እንታይ እዩ? ዓንቶ ኣብ መጀመርያ ተጠቒሱ ነይሩ። ቅዋም ሲ ኪዳን ኣብ መንጎ ህዝብን ኣብ መንጎ መንግስትን እዩ እዩ ዝብል። ሕጂ ከም ኣሰራርሓ እቲ ብዲሞክራሲያዊ መንገዲ ዝቐውም መንግስቲ ኣነ መሰለይ ሕተት ኣይሕተት በቲ ቅዋም ክግዛእ ኣለዎ። እዚ ግን እኹል ኣይኮነን፣ እኹል ኣይኮነን። ኣነ ተዓሚፀ እንተለኹ ተዓሚፀ ምዃነይ ክፈልጥ ኣለኒ። ተዓሚፀ ክብል እንተኮይነ ሲ ኣየናይ ተዓሚፁ ኣየናይ ከግቡእ ዝኾነት መንግስቲ ክፈልጥ ኣለኒ። ንኣብነት ሃገር እንተተወሪራ ኣብ ዲሞክራሲያዊ መንግስቲ ባይቶና ዘትዩ ንሃገር ምክልኻል ዝኸውን ስጉምቲ ክወስድ ኣዋጅ ከውፅእ ሕጊ ከውፅእ በቲ ሕጊ እቲ ከዓ ንዓ ደኣ ንሃገርካ ክትከላኸል ግዴታኻ ኢሉ ከውፍረኒ መሰለይ ኣይኮነን ዓሚፅኒ እንታይ ደኣ ሕጊ መስሪቱ። እዚ ግን ኣብ ዲሞክራሲያዊ ሕጊ ብባይቶ ዘትዩ ንዝተመስረተ እዩ። ንሃገርካ ተወሪራ ኣላ ንዓ ደኣ 20 ዓመት ኮፈል እንተኢሉኒ ክልቲኡ ተመሳሳሊ እዩ። እቲ ሕብረተሰብ መሰሉ ንክሓትት ክፈልጥ ኣለዎ። ልዕሊ ኩሉ ከዓ ቀዳምነት ግን ሕጋዊ ኣካይዳ ቅዋሙ ኣካይዳ ክምስረት ኣለዎ። ተዛሚዱ ዝኸይድ እዩ። ግን ንሕና ከነምፅኦ ንኽእል ተስፋ ዘቑርፅ ከም ዘለና ክንምዕብል ከለና ከም ዘለና ግን ማንም ሰብ ክርድኦ ዘለዎ እዩ። ምናልባት ድሓር ስፍሕ ዝበለ ክትግለፅ ትኸውን ትኽእል። እዛ ጎስጓስ እዚኣ ንባዕላ ዕላማኣ ሓደ ካብቲ ዕላማኣ እዚ ዝሓዘ ምዃኑ በዚ ኣጋጣሚ ክጠቕሳ እፈቱ። هذه إذاعة إرنا. የቐኔልና ዮኤላ። ናብ ሳምሶም ክምለስ እየ። ቅድሚ ምምላሰይ እታ ሳምሶም ዝበላ ዓንቶይ ዓቢ ስግኣት እዩ። እታ ወላ እኳ ተስፋ የቑርጽኒ ተልካዮ ዝዓበየ ቻለንጅ ኮይኑ ዘሎ ነዚ መንእሰይ ምስ ብፍላይ ኣብ ስደት ዘሎ ብፍላይ ከኣ ኣብ ኤውሮጳ ዘሎ ማለት እዩ ዝጋጨዎ ዘሎ ኢንተግሬት ካብ ምግባር ዝኽልክሎ ዘሎ እቲ ኣምር ናይ ሕጊ ወይ እቲ ንሕጊ ተገዛእነትን ንሕጊ ያ ተገዛእነት ናይ ሕጊ ዘይምጽናሕ እብል ኣነ ናይ ውልቀይ ርእይቶ ኣብኣ ክውስኸላ። ሳምሶም ማለት ናባኻ እየ ክምለስ ሕጂ ንዓኻ እየ ክሓተካ። ከም ዝፍለጥ ኤርትራ ናጽነታ ክሳብ ትረክብ ክሳብ ሎሚ ውልቀ ምልክነት እዩ ዓብሊሉ ዘሎ ኩልና ንፈልጦ እዩ። እዚ እቲ ጠንቂ እንታይ እዩ? እቲ ጠንቂ እንታይ ክኸውን ይኽእል? ናይ ውልቀ ምልክነት ዓብላልነቱ ምስኣ ኣስዕብ ኣቢለ ኣብኣ ከለኻ ክትምልሰለይ መታን እቲ ጠንቂ ዝበሃል እቲ ስጋብ ሕጂ ተግባራዊ ዘይኮነ ቅዋም ናይ ዓድና ወይ ልዕልና ሕጊ ዘይነገሰሉ ምኽንያት እቲ ጠንቂ ዝብሎ እቲ ጠንቂ ኮይኑ ንብሎ ንዘይምትግባር ወይ ንዘይምትግባር ልዕልና ሕጊ ይዕንቅጾ ድዩ? ምናልባት ኣብታ ናይ ቅድሚያ ዝፀው ክገብረላ እውን እዛ ናይ መንእሰያት ኣብዚ እዋን እዚ ኣብ ስደት ኣፍልጦ ናይ ሕጊ ዘይምህላዎም እውን ፀገማት ዘጋጥሞም እዩ። ናይ ኢንተግሬሽን ዝበልክዮ ብመሰረቱ እዚ ኣብዚ ዓዲ ካብ ኤርትራ መፂኡ ሓደ ሰብ ንምንታይ እዩ ኢዱ ሂቡስ ሂቦም ዝብላዕ ዝስተ ዝኸፍልዎ። እዚኣ ከተረድኦም ከማን ከባድ እያ። እታ ቅዋም ስለ ከምኣ ትእዝዝ እያ። ናይ ቅዋም ዕዙዝነት፣ ናይ ቅዋም ኣገዳስነት ክሳዕ ክንደይ ምዃኑ እየ ቁሩብ ከብርሃ ድፍትኖ። ምክንያቱ ሲ ዝኾነ ይኹን ፃዕዳ እንጀርኡ ክትበልዓሉ ገለ ሲ ባህ ዝብሎ ዳርጋ ብዙሕ ኣይኮነን። ግን እታ ቅዋም ከምኣ ስለ ትብል፣ እታ ቅዋም መሰል ወዲ ሰብ ክኽበር ክኽእል ኣለዎ። ዝኾነ ይኹን ኣብዚ ሃገር ኣብ ዓዱ እንድሕር ደኣ ተጨኪኑ፣ ኣብ ዓዱ እንድሕር ደኣ ተዋሪዱ ስለ ትብል፣ ብኣ ከይፈተው ክሳይ ገብሩ። ስለዚ ክሳዕ ክንደይ ኣድላይነት ከም ዘለዋ እታ ቅዋም እንታይ ክንረድኦ ብከምዚ መጠን ንፍትን ኢና ማለት እዩ። ኣብታ ካልኣይትን ኣገዳሲት ሕቶ ብናተይ ርድኢት እንታይ እየ ዝብል፣ ቅድሚ ሕጂ እውን ኣብቲ ሰሚናራት ንገብሮ ብዙሕ ግዜ ገሊፀ እየ። እዚ ብረታዊ ቃልሲ፣ ጎነፃዊ ቃልሲ ኩሉ ግዜ ናቱ ሳዕቤናት ኣሎ። ልክዕ ከም ሳይድ ኢፌክት ኣለዎ። ኣብ ዝኾነ ትኹን ሃገር ሲ እተን ብጎነፃዊ ከምዚ ብቃልሲ ተዋጊአን ናፅነተን ኣምፂአን ኣብ ዲሞክራሲያዊ መስርሕ ወይ ድማ ኣብ ዲሞክራሲያዊት ሃገር ዝተሰጋገራ በፃብዕ ዝቁፀራ ሃገራት እየን። ባህርያዊ እዩ። ብቅልፅሙ ኣብ ስልጣን ዝደየበ ሲ ብወለንትንኡ እውን ክገድፈልካ ወይ ድማ ስልጣኑ ገዲፉ ንህዝቢ ክረክብ ዳርጋ ዘይሕሰብ ነገር እዩ። ስለዚ ሲ ንሕና እቲ ኦይፎሪ ስለ ዝነበረ፣ እቲ ባህታ ስለ ዝነበረ፣ ናይ ናፅነት ክመፅእ ከሎ ገለ በቃ እቲ ስምዒታት ባዕሉ እውን ክሪቲካል ንክትሓስብ እውን ስለ ዘይብለካ ኣብ ከም ደረጃ ንበፅሕ ዳርጋ ርዱእ እዩ ነይሩ። ኣነ ሕጂ ካብቲ ዝገርመኒ ነገር ሲ ከምቲ ዝበልኮ እታ ቅዋም ንምንታይ እያ ጠጠው ኢላ? ትገርመክ እኮ ሸሪፎ ናቱ ኮሚተ ቆይማ ነበረት ማለት እዩ። ሓንቲ መዓልቲ ክተርፋ ከሎ ምስ ኤሪ ቲቪ እቲ ዝገበሩ ዝበፅሕዎ ደረጃታት ኢንተርቪው ክገብሩ ወይ መግለፂ ክህቡ ሓንቲ መዓልቲ ክተርፋ ከሎ እዩ ኢሳያስ ጀስት ሓንቲ ዋን ኮል ገይሩ ጠጠው ኣብሎ ኢልዎ። ካብኣ ኣስታይ ገይራ ነው ብሓንቲ ቴሌፎን ማለት እዩ። ሕጂ ሲ ስለምንታይ ክሳዕ ክንዱ ደኣ በፂሑ እንድሕር ኢልካ፣ እሱ እዩ እቲ ቃልሲ ንባዕሉ ዘምፅኦ ሳዕቤናት እዩ። ሕጂ ንኣብነት ኣብቲ ፖለቲካዊ ኣሰራርሓ ንኣብነት እንድሕር ከይድና ማለት እዩ፣ ክትግንዘቦ ከሎ ሕጂ ተመሊስካ ሲ ዳርጋ ከምኡ ንክኸውን ርዱእ እዩ ነይሩ። ምክንያቱ ኢሳያስ ፕሬዚደንት ሃገረ ኤርትራ ነይሩ፣ ናይቲ ፈፃሚ ኣካል ኣቦ ወንበር ነይሩ፣ ናይቲ ሓጋጊ ፈፃሚት ሽማግለ ማለት እዩ፣ ናይቲ ሃገራዊ ኣቦ ወንበር ከዓ ነይሩ። ሕሰብ እሞ ሕጂስ እቲ ሌጅስላቲቭ ኤግዜኩቲቭ ኣብ ኢዱ ነይሩ ማለት እዩ። እዚ ሲ ዲክታተር ንክኸውን እቲ ዝቐለለ መንገዲ እዩ ነይሩ። ሕጂስ ብዛዕባ ቅዋም ክትዛረብ ከለኻ ብድሕሪኡ ጠጠው ኣብሎ ንክብለካ ሲ ወላ ሓንቲ ክዕንቅፆ ዝኽእል ነገር የለን ማለት እዩ። ካብ መጀመርያ እቲ ጫማ እንዳሓቐቐ እዩ ዝኸይድ ነይሩ ካብ መጀመርያ ክጅምር ከሎ ማለት እዩ። ሕጂ ብከምኡ ኮይኑ ርድኣና ኣነ መቸም ምናልባት ኣፍልጦ ዝነበሮ ሰብ ተሳቲፍዎ ነይሩ ተዝኸውን ገለ ክሳዕ ክንድኡ ክሳይ ምገበረን ማለት እዩ። ጌጋ ስጋዕ ክንድኡ ሲ ሓይሊ እውን ኣይመሃለዎን፣ ግን እቲ ሓይሊ ናይቲ ሰውራ ንህዝቢ ዓብሊሉ ኣብቲ ስልጣን ኮፍ ንክብል ባህርያዊ ኣብ ኤርትራ ጥራይ ዘይኮነስ ኣብ ኩለን ሃገራት ዝረኣናዮ ነገር ስለ ዝኾነ ማለት እዩ። ኣብዛ ናይ ሳምሶም ዶ ንእሽተይ ክውስኸላ? እወ፣ እታ ናቱ ሕቶ እሞ እታ ጠንቂ ማለት ነቲ ውልቂ ምልክነት ጠንቂ ክኸውን ዝኽእል ነገራት እንዲ ክገልጸልና ጸኒሑ፣ ኣብ ኣስዕብ ኣቢለ ኣብ ናቱ ኣብታ ናይ ጠንቂ ውልቀ ምልክነት ክትምልኣልና ኢኻ ዩኤላ ጸኒሕካ። ንሳምሶም ግን እንታይ ክብሎም ደለኹ፣ እቲ ልዕልና ሕጊ እውን ኣይተተግበረን ጸኒሑ። እቲ ጠንቂ ምልክነት ነጊርካና ኣለኻ፣ ጽቡቕ እውን ገሊጽካዮ ኣለኻ። እቲ ናይቲ ሕጊ ዘይምትግባር ማለት እቲ ልዕልና ሕጊ ዘይምትግባር ወይ እቲ ቅዋም ጸዲቑ ከሎስ ኣብ ተግባር ዘይምውዓሉስ እንታይ ክኸውን ይኽእል? ነናትና ግምጋም ኣለና። እቲ መንግስቲ ዝበሃል ኣብ ንዓድና ሒዙ ዘሎ እውን ናቱ ምኽንያት ክህብ ጸኒሑ። እስኻ ከም ሳምሶምስ እንታይ ክኸውን ይኽእል እቲ ጠንቂ ትብል? እወ፣ እቲ ጠንቂ ንሱ እንዲ እቲ ከምቲ ዝገለጽክዎ እቲ ባህርያት ናይ ሰውራ ማለት እዩ። ንኣብነት ሕጂ ሲ ኣብ ሰውራ ዝተቓለሱ ሰባት ዝተፈላለዩ ዓይነት እዮም ነይሮም። ብፍላይ ነታ ሃገር ናጽነት ምስ መጸት ሲ በቃ ብዘለና ርሂጽና ሰሪሕና ናይ ስውኣትና እንታይ ዝበሃል ኣብ ተግባር ኣብፂሕና ሲ እዛ ሃገር እዚኣ ዲሞክራሲያዊት ጌርና ንህዝቢ ንኽንረክቦ ኢና ዝብሉ ሰባት ነይሮም። እቲ ሓደ ከዓ ከም በዓል ኢሳያስ ከዓ ኦፍኮርስ እዚኣ ስጋዕ ዘለኹ ከተብለኒ የብላን ኢሎም ካብ መጀመርያ እንዳኣለሙ ዝሰርሑ ሰባት ነይሮም። እቲ ፀገም ኣብቲ መጨረሽቲ እዩ ማለት እዩ። ንኣብነት ኣነ ዝገርመኒ እንታይ ቅዋም ንምንታይ 3 ዓመት ወሲዳ እውን ኣብ ሕቶ ምልክት እትወ። ምክንያቱ ኣብዚ ጀርመን እንድሕር ርኢናዮ ነታ ቅዋም ክነድፉ 3 ሰሙን እዩ ወሲድሎ። ኣብ ገዛ ተዓፅዮም ሰብ 3 ሰሙን ወዲኦማ። ስጋ ሕጂ ተስርሖ ዘላ ቅዋም ማለት እዩ። 70 ዓመታ ኮይኑ ዘሎ። ሕጂ ምናልባት እዚ ምስኡ ዝተሓሓዝ ክስታይ ክህልዎ ክእል እዩ። እቲ ሰብኣይ ናቱ የብስል ነይሩ። ምናልባት ንሳቶም ናኢቪቲ ክህልዎም ነይሩ ክእል ክኸውን፣ ከምኡ እውን ትፅቢት ኣይነበሮምን ክኸውን ይኽእል። ምክንያቱ ካብ ብንእሽተኻ እንድሕር ደኣ ነቲ ሰውራ ኣቲኻዮ ብሓንሳእ ሓደ ዓይነት ባክግራውንድ ዘለካ ተምሃሮ ነርካ፣ ገለ እቲ ሕልምታትካ ሓደ ክሳዕ ተመሓሒልካን ገለን ዝኣተኻ ኣብ መወዳእትኡ እቲ ሕልምታትካ እውን ሓደ ኢልካ ትግምት ኢኻ ማለት እዩ። ግን ኣነ ብናተይ ርድኢት ማለት እዩ ኢሳያስ ዘይኮነ ዋላ ካልእ ሰብ ነይሩ ተትኸውን ኣብታ ስልጣን ክሳዕ ሕጂ ከምኣ ጎተት መበለና ነይሩ። ምክንያቱ ባህርያት እቲ ኔቸር ናይቲ ጎነፃዊ ዝኾነ እየ ዝብል ብከምኡ ርዳእኒ። ግን እቶም ሽዑኡ ዝተረድኦም ማለት እዩ እቶም ሽዑኡ ወል ካብዚኣ ኒኒዮስ ክኸይድ የብሉን ካብዚኣ ኒኒዮ በቃ ኤርትራ ከምዚ ከም ትኸውን ዝተረድኡ ሸዓ ተሲኦም እኮ እዮም። ግን እቲ ዘሎ ፀገም ከዓ እንታይ መሲሉ ክልተ ነገር ነይሩ። ሓደ እቲ ህዝቢ ንከምዚ ዓይነት ኣፈላላይ ወይ ንከምዚ ዓይነት ዝተለዓለ ሕቶ ብኸመይ ብዘይ ጎነፅ ብኸመይ ብረትካ ከይዓልካ ክትፈትሖ ትኽእል ኣፍልጦ ኣይነበሮን፣ ተመክሮ ኣይነበሮን። ህዝቢ ኣብ ፅርግያ ከይዱ ድዩ ኣድማ ድዩ ክገብር ዝትገብርዎ ዘለኹም ጌጋ ድዩ ክብል ተመክሮ ኣይነበሮን። እታ ሓንቲ ተመክሮ ዝነበረት ብቦታት ብዓበይቲ ዓዲ ገለ ጌርካ ምሽምጋል እዩ። እሳ ከዓ ተፈቲና ኣይተኸኣለን ብዝተፈላለየ መንገዲ ማለት እዩ። እቲ ካልኣይ ከዓ እቲ ሰብ እቲ ፖለቲካዊ ንቕሓቱ ብዙሕ ብሱል ስለ ዘይነበረ እንታይ እዩ ዝርድኦ ባዕሉ ብዙሕ ርድኦ ስለ ዘይነበረ ቅዋም እንታይ ምዃኑ እውን ዝፈልጦ ኣዝዩ ውሑድ ስለ ዝነበረ ነቲ ዝነበረ ጎስጓስ ወይ ነቲ ዝነበረ መግለፂታት ክስዕቦ ኣይከኣለን ወይ ከዓ ውሑድ እዩ ነይሩ እቲ ዝስዕቦ ነበረ ማለት እዩ። ጎኒ ጎኑ ከዓ እቶም ካድረ ናይ ኢሳያስ ወይ ማእከላይ ቤት ፅሕፈት እውን ብዓፀፊታ ጎስጓስን ኣንፃር እቲ ዝግበር ነበረ ምልዕዓል ጠቐነታትን ዝግበር ብዙሕ ፃዕርታት ዝገብሩ ስለ ዝነበሩ ነቲ ንሳቶም ዝህቦ ዝነበረ ድሩት ዝኾነ ዓይነት መሳርሒ ተጠቒሞም ማለት እዩ በቲ ጋዜጣ ጥራይ ቀልጢፎም እዮም ዝዕብልልዎ ነይሮም። ብፍላይ ካብ ኣስመራ ውፅእ ኢልካሲ እንዳ ኩሉ ካልእ ስእሊ ናቶም ሒዙ ሃገር ሸይጦማ ገለመለ ዝብል ክሳይ ሒዙ ኣንፃሮም እዩ ዓጢቑ ነይሩ ዳርጋ ብምሉእ ህዝቢ ማለት እዩ። ሕጂ ቀስ ብቐስ እቲ ግዜ ምስ በለ ሰብ ምስ ተረድኦ ገለ እዩ ኣብቲ ክሳይ ዝመፅእ ዘሎ። ስለዚ እዘን ክልተ ፀገማት ኣብቲ እዋን እቲ ኣዝየን ኣሸጋሪ ዝኾነ እንታይ ዝበሃል ምናልባት ኣብቲ እዋን እቲ ህዝቢ ፖለቲካዊ ንቕሓቱ ብሱል ነይሩ ተዝኸውን ከምኡ እውን ከመይ ጌርካ ከምዚ ዓይነት ክስታይ ከም ህዝቢ ከም ሰራዊት ወይ ከም ክስታይ ዘይኮንካስ ከም ህዝቢ ክትብድሆ ትኽእል ንመሰልካ ወይ ንስልጣንካ እውን ክትቃለስ ትኽእል ኣፍልጦ ነይርዎ ተዝኸውን እቲ ባዕሉ እውን እቲ ማሕበረ ኮማት ድዩ እቲ ሲቪክ ሶሳይቲ ገለ ቀልጢፉ ስለ ደፍረሶ እቲ ስርዓት ኮነ ከምዚታት ክመፅእ ርድኦ ስለ ዝነበረ እዩ እየ ዝብል ኣነ። ህዝቢ ንክጥርነፍ እውን ኣዝዩ ኣሸጋሪ ኮይኑ ማለት እዩ። እንሆ ከዓ ስጋዕ ሕጂ ከርተት ንብል ኣለና ብሰንኪ እቲ ናይ ሽዑ እዋን ዝመፀ ፀገም። ስለዚ ካብ ከምዚታት ዝመፀ ኮይኑ ርዳእን ኮይኑ ስምዓና ኣይመቸም። የቐኒልና ሳምሶም ነቲ ሰፊሕ ርድኢትካ። ዩኤል ናባኻ ክምለስ እየ። ናብታ ሓሲብካያ ዝፀናሕካ ተስፋ ገብር ኣይረሳዕካያን ክሳብ ሕጂ። ክህበካ ዕድል ንዓኻ። ኤክስፓንድ ገይሩ ዝያዳ ዳርጋ ገሊፅዎ እዩ። ብዙሕ ዝውስኾ ነገር የብለይን። ግን ሓንቲ ነገር ኣላ ኣብቲ ናትና ፖለቲካዊ ኣካይዳ ካብ ነዊሕ ክትፀንሕ ክትከይድ ዝፀንሐት ኣጠማምታ ኣላ። ሕጂ ኣነ እንታይ እየ ዝብል ኩሉ ሰብ ነብስና ክንዕረቕ ኣለና። ኣነ ሎሚ እዛረብ ኣለኹ፣ ቅዋም ክትግበር ኣለዎ ከም ዝብል ኣለኹ። እዚ ናይ ሎሚ ርእይቶ እዩ። በዛ ዘለኹዋ ደረጃ ፍልጠት ዘለኹዋ ድህቦ ርእይቶ እዩ። ቅድሚ 25 ዓመት እንታይ ርእይቶኻ ነይሩ እንተልክኒ፣ ምናልባት ዕድመ እውን ንእሽተይ ስለ ዝነበርኩ ክኸውን ይኽእል፣ ወይ እውን ኣተሓሳስባይ ስለ ዘይበሰለ ነይሩ ክኸውን ይኽእል። እምነት ዘስዓቦ ፅቡቅ ጌርካ ሙሉእ ብሙሉእ መሰልካ ዘይምሕታት ነይሩ። እዚኣ ሓንቲ ወገን እያ። ጌጋ እዩ፣ ጌጋ እዩ። እዚ ኩላትና ክንርድኦ ዘለና ምስ ነብስና እውን ክንተዓረቀሉ ዘለና ነገር ማለት እዩ። እታ ዝዓበየት ነገር ግን ኣበይ ነይሮም ኣበይ ነርካ ትብል ኣጣምታ ንነዊሕ ዝኸደት ገና እውን ፅቡቅ ጌራ ደይተሓኸኸት ኣካይዳ ኣጠማምታ ኣላ። ሕጂ ኢሳያስ ጥራይ ዘይኮነ ብዙሓት እውን ምስቲ ገድሊ ዝነበሩ ሰባት ነቲ ኣብቲ ብረታዊ ቃልሲ ብቐጥታ ዘይተሳተፈ ሕብረተሰብ ብኸመይ ይርእይዎ ነይሮም ናብ ናፅነት ኣብ 91 እንተልካ ትደጋገም ነይራ እያ። ዋላ ብግህዶ እውን ነይሩ ብተግባር እውን ነይሩ ማለት እዩ። ዝኾነ ነገር ክትብል ከለኻ ኣበይ ነበርካ ኢኻ ትበሃል ማለት እዩ። ኣነ እኮ ብዛዕባ ዓደይ ብዛዕባ እታ ናይ ተፈጥሮ ዓደይ እኮ እየ ርእይቶ ዝብል ኣለኹ፣ ከምዚኣ ተኾነት እኮ እየ ድሓሽ ዝብል ኣለኹ፣ ካልእ ኣይኮንኩን እብል ኣለኹ፣ ኣበይ ክነብር ነይሩኒ? እታ ርእይቶይ ትኽክል ዳይ ትኽክልና ደኣ ምዘና እምበር ክኸውን ነይርዎ ርእይቶና ግን ከምኡ እንዳበለ ንነዊሕ ፀኒሑ። ዋላ እቶም ብዙሓት ካብ ተጋደልቲ ህዝባዊ ግንባር እውን ዘርእይዎ ዝነበሩ ኣጠማምታ ነፀብራቕ ማለት እዩ። ኣበይ ነበርካ ኢኻ ሕጂ ብተግባር ከዓ ኣብ ቅድሚ ሜዳ ጀሚርካ እውን ህዝባዊ ግንባር ይኹን ብርሑቕ ብንሰምዖ እውን ኣብ ተጋድሎ ሓርነት ኤርትራ እውን ዝነበረ ናብቲ ሲቪላዊ ሕብረተሰብ ወይ ብልምዲ ነባር ዝበሃል ሕብረተሰብ እንታይ ኣተሓሕዛ ነይርዎ? ካብቲ ንሶም ዝደልይዎ ነገር ክወፅእ ከሎስ እንታይ ኣተሓሕዛ ነይርዎም እንተኢልካ ምሻሎ እቶም ዝነበሩ ይዕልሉ ኣለዉ ሎሚ ትርር ዝበለ ኣተሓሕዛ ምንባሩ ይብል። ሕዚስ ደጋልቲ መፂኦም ገለ ርእይቶ ክትብል ከለካ ኣበይ ዝነበርካ ኢኻ ዝብሉካ እንተኮይኖም ድሕሪ ኣገለ ከይተሰብዐካ እውን ስለ ትፈልጥ ዋላ እቶም ርዲእ ዝነበሮም እውን ፈሪሖም ስቕ ክብሉ ክኢሎም ማለት እዩ። እዚኣ ከዓ እንዳሰዓረረት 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 ናብዚ መሰልና ከም ዝናሓስብ ተገሊልና ከም ዝነብር ኮይንና ማለት እዩ። I don't know ምናልባት ቅድም ከይህሉ። እወ፣ ጽቡቅ ኣለኻ። ጽብቕቲ ነጥቢ ኢኻ ኣልዒልካ። ብዙሕ ግዜ ክትለዓል ዘለዋ ነጥቢ፣ ምኽንያቱ ኣበይ ነይርካ ኢኻ ማለተይሲ ኣብ ተቓላሳይ እንድሕር ክኸውን ደልዩ ሰብ ተቓላሳይ ክኸውን ኣለዎ፣ ሓረስታይ ክኸውን እንድሕር ደልዩ ከዓ ሓረስታይ ክኸውን ኣለዎ። ምኽንያቱ ሓረስታይ እውን ሓሪሱ ድሕሪ ነብሱ ነቲ ሃገር ነቲ ሕብረተሰቡ እዩ ዝኸውን። እዚኣ ዓባይ ነጥቢ እያ ኣብ ሕብረተሰብና ዓቢ ሃጓፍ ዘላና እውን፣ ወላ እውን እቲ ህዝቢ ባዕሉ እቲ ሲቪል ህዝቢ ኦ እሱ ደኣ ተጋዳላይ እንዲ፣ ኦ እሱ ደኣ ከምዚ እንዲ፣ ኦ እሱ ደኣ ከምዚ እንዲ እንዳበልካ ወላ ኣብ መንጎ እቲ ዋርሳይ ተጋዳላይ ዝብል ፍልይ ዝመፀ እውን ዓቢ መስለና። ኣነ ናይ ውልቀይ ርእይቶ እዩ እዚ። ተስፋ ገብር ብሕጂ ዓቢ መድረኽ ከፊትና ብዛዕባኡ ክንዘራረብ ኩሉ ሰብ ዝደልዮ ክኸውን ኣለዎ። ሎሚ ምምፃእ፣ ድሕሪ 2 ዓመት ምምፃእ፣ ኣብ ዝተረድኦ ሰብ ኣብ ዝተረድኦ ክኸውን ኣብ ዝደለዮ ክህሉ ኣብ ዝተደለዮ መድረኽ ክህሉ ኣለዎ። ሓረስታይ ክኸውን እንተደልዩ ሓረስታይ ክኸውን ኣለዎ፣ ነጋዳይ ክኸውን ግድን ኣይኮነን። ኤርትራዊ እውን ተጋዳላይ ወይ ወታደር ክኸውን ዘለዎ ንምባል ጽብቕቲ ነጥቢ እያ። ቴንክ ዩ ኢዮኤላ። ኣብኣ ግን ኣብታ ናይ ንእሽተይ እታ ናይ ሳምሶን ዝበለ ሕጂ ናይ ጀርመን ሓፂር ግዜ ወሲድሎም፣ ናይ ኤርትራ 3 ዓመት ወሲድሉ። ስትሬንጅሊ ኣብዚ ቀረባ ግዜ ዶክተር በረኸት ኣብ ዝበሎ ግዜ 3 ዓመት ምውሳዱ ኢሳያስ ደንጊኹም ካብ ዝብል ነበረ እዩ ይብል ኢሉ ዶክተር በረኸት ባዕሉ። ደንጊኹም እንታይ ደኣ ግዜ ወሲድኩም ደኣ ማለት ይብሎም ነይሩ ማለት ከምዚ ግዜ ኣይኮነን ዝውስነሎም ነይሩ። ከም ርእይቶ ግን ኢሳያስ ክቕልጥፍ ይደልዮ ነይሩ ይብል። ሕጂ ግርምቢጥ እያ ንባዕላ ክውዳእ እቲ ቀምሽ እቲ ቅዋምሲ ቀልጢፉ ክውዳእ ይደልዮ ነይሩ። ኣብ መወዳእትኡ ግን ክትግበር ኣይደልዮን። ንባዕላ እዚኣ ሲ ዓባይ ስግንጢር ነገር እያ ንባዕላ። እቲ ግዜ ምውሳድ ግን ዝተፈላለየ ሃገራት ቅዋመን ከስቷ ዝተፈላለየ ምስ ካይደን ዝተፈላለየ ንውሓት ይወስደለን እዩ። ባዕላ ንበይና ሳስ ከም ስክፍታ ኣይትረአይና። ኣብ ውሽጢ ግን ንምንታይ እንታይ ኮይኑ ግን ክሕሰበሉ ዝኽእል እዩ። ኣብ ምድንጓይ ግን ኢሳያስ ይህወኾ ኣሎ እዩ ዶክተር በረኸት ዝጠቅስ። ቀልጢፉ ክውዳእ ይህወኽ ከም ዝነበረ ከምኡ ተሃዊኹሉ ከብቅዐ መወዳእታ ግን ጠሪዝዎ ኣፀጊዕዎ ኮፍ ኢሉ። ስትሬንጅ ነገር ትኾነካ፣ ግርምቢጥ ትኾነካ። እወ፣ ኣብኣ ከለኻ ዮኤል፣ ሕጂ እሱ ከምዚ ሳምሶም ናቱ ምኽንያት ሂብና ጸኒሑ እቲ ልዕልና ሕጊ ዘይምትግባሩ። ኣብኣ ከለኻ ግን እንታይ ክሓተካ ምደለኹ ንዓኻ፣ እዚ እቲ ኣብ ናይ ስርዓት ኣብ ኤርትራ ዘሎ ስርዓት ኢሳያስ ማለት እዩ፣ እቲ እሱ ክህቦ ዝጸንሐ ምኽንያት ብስም ኩናት ምስ ኢትዮጵያ ዘሎ ኩነታት ወይ ብእገዳ ብገለ ብዝተፈላለየ ምኽንያት ከም ኩላትና ንፈልጦ ልክዕ ከም ደርፊ ቁልዕነትና ኢና ንፈልጦ እቲ ምኽንያታት ናይቲ ስርዓት ማለት እዩ። እዚ እሱ ሕጂ ምኽንያታዊ ድዩ? ቅዋም ንኸየተግብር ምኽንያታዊ ድዩ? ኣብዚኣ ናይ ኩላትኩም ርእይቶ ክሰምዕ ምደለኹ። ዮኤል ብኣኻ ክጅምር፣ ሕፅር ሕፅር ኣቢልኩም ርእይቶታትኩም ክትቡኒ። እዚ ኣኽብረ፣ እዚ ሶሪ፣ እንተተኻኢላ ግን ቅድሚ እዛ ስለምንታይ ኢሳያስ ነቲ እቲ ቅዋም ስጋ ሕጂ ኣይተግበሮን ትብል ቅድሚ ናብኣ ምሕላፍና ሓደ መሰረታዊ ነገር ኣልዒልኪ ነዞም መንእሰያት ሓቲትክዮም ብኡ እየ ከዓ ነስቕ ኢለ ክሰምዕ ፀኒሐ። ምክንያቱ እቲ ባህልስ ካብ ዝባን ሕጊ ናብ ዝባን ስውኣት፣ ካብቲ መሰልካ ዘይምፍላጥ፣ ክንዲ ብመሰልካ ምኻድሲ ብግበረለይ ግበረልካ ወይ ጉቦ ብምሃብ ህይወትካ ምስላጥ፣ ናብኣ ርእይቶ ክህብ ምፈተኹ። ዓባይ ነገር ስለ ዝኾነት እንተፈቒድክለይ ቅድሚ እዛ ስለምንታይ ቅዋም ኣይተግበራን ኢሳያስ። Go ahead, go ahead ዶክተር። ያ፣ ቀጽል ደሓን። እዋ። ቁሩብ መላግቦ ክገብረላ ስለ ዝደለኹሲ፣ ምክንያቱ ኣነ ንዓኹም ክዛረበኩም ከለኹ እዚ ቁሩብ ብዕድመ ካባኹም ዕብይ ይብል ተየ ዝዛረበኩም ዘለኹ። ምክንያቱ ግዜኹም እዩ፣ ንስኹም ኢኹም ክትመርሑና። እዚ መንእሰይ እዚ ነዚ ሃገር እዚኣ ክርከባ፣ እዚ መንእሰይ እዚ ድማ ኣብቲ ድሕሪ ሕጂ ከመይ ገይሩ ክመርሓ እዩ ንኤርትራ ኣብ ዝብል ኣዘራርባስ እንታይ ዓጢቑ ኣሎ? ሰረት ናይ ሞራል እንታይ እዩ? ተመክሮኡ ኸ እንታይ እዩ? ዝብልሲ ዘይዘራእካዮ ኣይተፍርን ኢኻ። ንሕና ድማ ኣዚና፣ ኤርትራ ድማ ኣዝያ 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 ተበዲላ። ንዓኻትኩም እዚ እንድሕር ኮይና ምሂራትኩም፣ ንዓኹም ዝተዋህበ ሓድጊ ሎሚ ንኣብነት ወዲ 10 ዓመት ዝጸንሐ ሰውራ ክትመጽእ ከላስ ሎምስ ወዲ 38 ዓመት፣ ወዲ 38 ዓመት ብመብዛሕትኡ መዓቀኒ ቆልዑን ወሊዱ ኣሎ፣ ኣቦዩ። እዚ ሰብ እዚስ ዝወረሶ ነገር ካብ ኤርትራ ኣብ ዝተመክሮ ፖለቲካውን ሃገራውን ካብታ ቦኽሪ ኤርትራ ንመጀመርያ ግዜ ሃገር ዝኾነት ካብኣ ዝወረሶ ነገር ተልዩስ ጸገም እንድሕር ኣጋጢሙካስ ትኸፍል ወይ ከዓ ግበረለይ ግበረልካ ኢልካ ነብስኻ ተዋጽእ። ሓደ ከም ዝበላ ከመይ ጌርካ ንወዲ ከበደ ትዛረቦ፣ እንታይ ወዲ ከበደ ከማን ኣይፈልጥን እየ፣ ኣምላኽ ኣየኽብዶ እንድሕር ከምኡ ኮይኑ ስርሑ፣ ወይ ከዓ ከመይ ጌርካ ኣብ ኢሳያስ ትኸይድ። እዚ መርገም እዩ። እዚ ሕጂ ከነዕጥቐኩም ኣለና። እዚ ይኮነን ባህሊ ኤርትራ፣ እዚ ይኮነትን ንሕና። ኢንፋክት ከማን ኣቦታትና ካብቲ ዝዛረብዎ ነገርስ ንምንታይ ኢና ንኢትዮጵያ ነጺግናያ ኢሎም ክዛረቡ ከለውስ ከም ኣብ ወልደ ማርያም ነዲስ ኣበባ ወይ ከ ንኢትዮጵያ በጺሑ ምስ መጸስ ነዚኦም ስትረፍ ዶ ክመርሑኻሲ ክትመርሖም ከማን ኣይትደሊ ኢሉ ተዛሪቡ ይበሃል። ኢልዎ ዘይበሎን ዝግሄር ዋን ኣብ ጽሑፍ ኣያንበብኮን ከም ብሂል ግን ይዝረብ። ሕጂ እቲ ቁሩብ ኩሉ ህዝቢ ክቡር እዩ፣ ኣብዚ ዘለዎ ዝነዓቕ ህዝቢ የለን። ግን ከመቀራርባ እንታይ ከንብብ መደሊኹ ካብዛ ናይ ኣብ ወልደ ማርያም ዝበልዋ፣ ንሕናሲ በሰራርዓናን በገባብናን ብሞራልን ሕግናን ሲ ተፈለየና ኢና ካብዚኦም። ንሕና ሪፓብሊካውያን ኢና፣ ንሶም ንጉሳውያን እዮም። ዝባን ሕጊ ንብል፣ ንሶም ዝባን ደጃዝማች ክስቶ ወይ ከዓ ዝባን ንጉስ ክስቶ ይብሉ። እዚ ንኽብሉ ኢልዎ። እዚ ከዓ ኣይተሓቅና። ንሕና ህዝላሽ መታሕቱን ከበስኡን መጀመርያ ብዓሌትን ብህዝብን ሃይማኖት ገዲፍኩም ወይ ማሕበራዊ ኣቀማምማ ህዝቢ ሳሕልኒ ህዝቢ ከበሳን ሓደ እዩ መበቆሉ። ካብኡ ሓሊፍካ ክሳዕ ደቡብ ሱዳን፣ ፖርት ሱዳን ከማን ዘሎ እዚ ህዝቢ እዚ ሓደ ባህሊ ንነዊሕ ግዜ ዝጸንሐ ባህሊ ኣለዎ። ባህሩ ድማ እንታይ እዩ? ኣብ ኤርትራ ኣይሰምዑን ኢኹም፣ ንጉስ የብልናን። ስርዓት ስለ ዘይነበረና ኣይኮናን። በዓል ደብረ ብዜን ትማል ትማል ተፈጥረ ኣይኮነን። በዓል ደብረ ሲና፣ በዓል እዞም ኩለን ከን ናይ ፍልጠትና ዝነበራ ትማል ትማል ተፈጥረ ኣይኮናን። በዓል ድባርዋ፣ በዓል ጸዓት ዘጋ፣ ሃዘጋ ሎሚ ተፈጥረ ነገር ኣይኮነን። ንሕና ናይ ጥንታዊ ምዕባለ ዝነበረና ህዝቢ ኢና። ነገስታት ግን ኣየጥረናን። ስለምንታይ? ዓዲ ኣሕዋት ስለ ዝኾንና፣ ዓዲ ሕጊ ስለ ዝኾንና። ከምዛ ዮኤል ዝበላ፣ ኣን ቅድሚኡ እውን ሰገድ ኢልዋ ዝነበረ፣ ዝባን ኢና ንብል። ዝባን ስውኣት ዝበሃል፣ እወቶም ስውኣት ናትና እዮም፣ ኣብ ገገዛና ኣለዉ፣ ሓሪርናሎም ኣለና፣ ብሽሞም ደቆም ኣዕቢና ኣለና፣ ናትና እዮም። ናይ ገድሊ ይኩኑን። ግን መተካእታ ናይ ሕጊ ኣይኮኑን። ዝባን ስውኣት ዝበሃል ከም ነውሪ ክውሰድ ኣለዎ ድሕሪ ሕጂ። ዝባን ኣየድልዮምን እዩ። እሶም ምእንቲ ሕጊ እዮም ሞይቶም እምበር፣ ከም መጥቀሲ፣ ከም መተካእታ ሕጊ ክኾኑ ይኮኑን ተሰዊኦም። ሕጊ ክተኽሉ እዮም ተሰዊኦም። ዝባን ስውኣት ኣየድልን እዩ። ሕጂ እንታይ እያ እታ ነጥቢ ትመጽእ ዘላ እምበኣር? ህዝቢ ኤርትራ ካብቲ ካልእ ህዝቢ ኢትዮጵያ ይኹን ዝፈልዮ እንታይ እዩ? ሪፓብሊካውያን ኢና ንሕና፣ ንጉስ ኣይነጥርን ኢና። ዓዲ ኣሕዋት ኢና። ነፍሲ ወከፍ ዓዲ ዓዲ ኣሕዋት እያ። ሓደ ዓሌት እያ ማለት ኣይኮንኩን። ኣብ ሓደ ዓዲ ከማን ብዙሓት ዓሌታት ይነብራ እየን። ግን ኣሕዋት እዮም ዝኾኑ። ሓደ መነባብሮ ኣለዎም፣ ሓደ ሕዛእቲ ኣለዎም፣ ሓደ ማይ ኣለዎም ዝሰትይሉ፣ ግራውቶም ኣለዎም ተማቒሎም ዝነብሩሉ። ነዚ እምበኣር ብኸመይ ጌርና ነመሓድሮ ኣብ ዝብሉ ኣሕዋት የውፅኡ ካብ መንጎኦም። ባዕሎም ካብ መንጎኦም ዘውፅዎ ምርሓና በል ንስኻ ትልብም ዝብልዎ። እዚ ሽም ኣሕዋት እዚ ከም መራሒ ኮይኑ ከም ወኪል ኮይኑ ኣይግበሮም ወይ ከዓ እዚ ከም ኣቦ መንበር ኮይኑ እንታይ ይእለዮም እምበር ነባሮ ዝበሃሉ ኣለዉ። ንሕና እንታይ ኢና ንበሃል? ብዲሞክራሲያዊ ኣሰራርዓ ዳይሬክት ዲሞክራሲ ይበሃል። ኩሉ ዜጋ ዝሳተፈሉ ዲሞክራሲ እዩ። ሕጂ እቲ ባይቶ ክንብል ከለና ባይቶ ዓዲ ኩሉ ኣባል ዓዲ ይሳተፍ፣ ብምሉእ እዩ ዝፅውዕ፣ ንኩሉ ሰብ ክፉት እዩ። ኣብ ፓርላማ ጥራይ ትኸዶ ብኡ ከዓ ኢና ከዓ እዚ ሪፕሬዘንታቲቭ ዲሞክራሲ ንብሎ። ሕጂ ኤርትራ ብዳይሬክት ዲሞክራሲ ብባይቶ ዓዲ ሽም ኣሕዋት ከዓ ይኣልያ። ኣብ ዓድና ስልጣን ካበይ መፅእ? ሓሙሽተ መዓቀኒ ናይ ዲሞክራሲያዊ ስልጣን ኣለዋ ኣብ ሙሉእ ዓለም ዝጥቀሳ። እዛ ይበሃላ መስለኩም? ቁፅሪ 1 ንዝኾነ ይኹን ሰብ ዲሞክራሲ ድዩ ኣይ ዲሞክራሲን ኢልካ ንክትሓቶ ወይ ከዓ ሕጋዊ ዓዲ ድዩ ወይ ሕጋውነቱ ሕጋዊ ዓዲ ድዩ ወይ ሓትት ቀዳማይ ሕቶ ቁፅሪ 1 ንዝኾነ ይኹን ሰብ ስልጣን ዘለዎ እንታይ ኢልካ ሓተቶ ይብል? እንታይ ዓይነት ስልጣን ኣለካ? ቁፅሪ 2 ካበይ ረኺብካ? ቁፅሪ 3 ንረብሓ መን ተውዕሎ? ቁፅሪ 4 ተሓታትነትካ ንመን እዩ? ቁፅሪ 5 ብኸመይ ድሕር ዘይደሊናካ? ነዘን ሓሙሽተ እዚአን ብግቡእ ክምልሽ ዘይክእል ሰብ ዲሞክራሲያዊ ኣይኮነን፣ ሕጋዊ ኣይኮነን። ሬድዮ ኤረና፣ ናጻ ድምፂ ኤርትራውያን። ሬድዮ ኤረና፣ ናጻ ድምፂ ኤርትራውያን። እወ፣ ተረዲእካ ኣለኹ፣ ዶክተር ተስፋ። ዲሞክራሲያዊ ከም ዘይኮነ ፍሉጥ እዩ፣ ኩሉ ማለተይሲ ጭሩ ትፈልጦ ዓይነት ክሳይ እዩ። ግን እቲ ዝተንተንካዮ፣ እቲ ዝዘርዘርካዮ እውን ኣዝዩ ብሉፅ ስእሊ እዩ። ምክንያቱ ኔርና እዩ፣ ወላ ማለት ኣብ ዓድታት ትርኢ ከለኻ፣ ኣብ ገጠራት ሲ ኣሎ እዩ ብልምዲ ዝፀንሖ ማለት እዩ። ኣብቲ ኦፊሻል ዝኾነ ኣብቲ መንግስታዊ ትካላት እዩ ደኣ እቲ ክንብሎ ዝፀናሕና ወይ ከዓ ነቲ መንእሰይ ወለዶ ከዓ መብዛሕትኡ ግዜ ኣብቲ ናይ መንግስታዊ ትካላት ስለ ዝሰርሕ፣ ኩሉ ሰብ ናይ መንግስቲ ስለ ዝኾነ፣ ኣብ ኤርትራ ናይ ውልቁ ህይወት ስለ ዘይብሉ፣ ነዚ መንእሰይ ዳሜጅ ገይርዎ ኣሎ ማለት እዩ ኣብ ሕጊ ዘለዎ ኣረዳድኣ። እታ ጠንቂ ከምፅኣልኪ ክቤር፣ እታ ጠንቂ ከምፅኣልኪ ሲ ንዓይ ክላግበል ንውሕልኪ ኾን፣ እታ ጠንቂ ከምፅኣልኪ ስለምንታይ ይመስለኪ? ሕጂ እምበኣር እዚኣ መኣስ ከሲርናያ? መኣስ ከሲርናያ? ሕጂ ብንፁር ኩልኻትኩም ትሰምዕዎ ገድሊ መፂኡ፣ እዚ ገድሊ እዚ ከም መድሕን ኮይኑ እንድሕር ወፂኡ ኣብ ኤርትራ፣ እዚ መድሕን እዚ ግን ክንዲ ሓደ ገጂፍ ክሳራ ኣሸኪሙና ኣባኹም ድማ ይርእዮ ኣለኹ። ኣብ ማዕረ ኣብ ኣውሮጳ መፂእካ እንድሕሪ ሕግን ቤት ፍርድን ዘይርዳእካ ኮይኑ ኣበይ ደኣ ኣይንረስዕ እምበኣር ክልተ ነጥብታት ኣለዋ። እዚ ገድሊ እዚ ክምራሕ ከሎ ንሕና ደኣ ኢና ወይ እዚ ደኣ ኢና ናይ ህዝቢ ኢልና ንጥምቶ ዝነበርና እምበር ብውሽጡ ነታ ስልጣን ዝብል ሕቶ ስልጣን ዘምፃእክዎ ካብታ ምስጢራዊት ሰልፊ እዩ እዩ ዝበሃል። ኩሉ ተጋዳላይ ኢሉ ከይድ ነይሩ። ብውሽጢ ግን ነዚ ኩሉ ትዝውሮ ዝነበረት ምስጢራዊት ሰልፊ ፈጢሩ እዩ። ዋ፣ ከመይ ጌራ ከተተግብሮ እዚ ነገር እዚ? ሓላዋ ሰውራ ዝበሃል ተፈጢሩ። ሕጂ እዚ ሲ ብዛዕባ ሞትን ሕየትን ናይ ሰባት ምስጢራዊ እዩ። ብምስጢር ሲ ንስኻ ትጋደል ኣለኹ ኢልካ ትኸይድ ኣለኻ ወይ ይሓርስ ኣለኹ ትብል ኣለኻ። ብምስጢር ግን ተኣኪቦም ክቕተል ኣለዎ ብሉኻ፣ ትቕተል። እዚ ኣብዚ እዋን እዚ ኢና ከሲርናዮ። ነዚ ስለ ዝቕይድ ከኣዩ እቲ ዲሞክራሲያዊ መስርሕ ዘይተደልየ። ስለዚ ኣብቲ ባህልና፣ እዚ ባህሊ እዚ፣ እዚ ናይ ሰውራዊ ቫልዩስ ወይ ከዓ ናይ ሰውራዊ ክብርታት ዝበሃል ነዚ ዘጠቓልል እንተኮይኑ፣ ህዝብና ንሕና ብምስጢር ኣይንፈርድን ኢና፣ ብዘይ ሕጊ ኣይንኸይድን ኢና፣ ንወዲ ሰብ ከዓ ብዘይ ግቡእ ኣይንቐፅዕን ኢና። ሕጊ ጥራይ እዩ ዝቐፅዓና። ባህልና እዚኣ ካብ ሰውራ ዝተወርሰት ብምስጢር ምስራሕ፣ ተሓታትነት ዘይብሉ ስልጣን ኣብ ኢድካ ገቢትካ ብኡ ጌርካ ንሰባት ምቕፃዕ፣ ሳዕቤን ናታ እዚ ሕጂ ንስ ንዓኻትኩም ዝጎድኣኩም ብጉቦን ብግበረለይን ግበረልካን ዝኽየድ እዩ። ባህልና ኣይኮነን። እዚ ከማን መውስቦ እዚኣ ሓንሳብ፣ ሶሪ ዶክተር ተስፋ፣ ናብታ እንታይ ጥራይ ክምላኣላ ደልዮ ሳምሶም እውን ጠቒስዎ ነይሩ። ባህርያዊ ከመይ ዓይነት ቃልሲ ከም ዝነበረ፣ ናብ ከምዚ ዓይነት ዲክቴተርሺፕ እውን እስዕብ ክኸውን ይኽእል እዩ ማለት እዩ። ዘወረሰና ባህሊ ዘይኮነሲ እቲ ከምኡ ዓይነት ቃልሲ ንከምዚ ዓይነት ሳዕቤን ከምፅእ ባህርያዊ ወይ ከዓ ልዑል ቻንስ ኣለዎ ማለት እዩ ንኸጋጥም። ኢንፋክት ዝኾነ እቲ ስራሕ እዩ እኮ ሕጂ ፀገም ዘሎ ማለት እዩ። ስለዚ ምናልባሽ ንኸምኡ ዝርዳእና እውን ብሓፈሻዊ መስለና እሱ ናይቲ ሰውራ ዝነበረ ባህልን ኣብቲ ንቡር ሰላማውን ዲሞክራሲያውን መስርሕ ክህሉ ዘለዎ ኣሰራርሓን በይኑ ዝረአ ይመስለኒ፣ ወላ ኣብቲ ናትና ወለዶ። እዎ፣ እቲ ዜሩ ዜሩ እቲ ነይሩ፣ እቲ ሕጂ ምፅዎ ዘሎ ጠንቂ እንድዩ ኩሉ ዘዛርበና ዘሎ፣ ማለት ውፅኢቱ እንዲ ሕጂ ዘዛርበና ዘሎ። ኣብ ባይቶን መንግስትን ፈሊና ብዘይንፈልጠሉ፣ ኣነ ብውልቀይ ማለት እዩ፣ ኣብዛ ዓዲ ምስ መጻኹ እየ ብዛዕባ ባይቶ ገለ ፈሊጠ፣ ዝፈልጦ ነገር ኣይነበረንን። ቀሊል ኣይኮነን። እቲ ኩላትኩም ገሊጽኩም ኣለኹም፣ እቲ ኣስዒብዎ ዘሎ ኣብቲ ሕብረተሰብና፣ ብፍላይ ኣብቲ መንእሰይ ወለዶ፣ እቲ ጠንቂ እውን ዶክተር ተስፋ ብደቂቕ ክገልጸልና ጸኒሑ። መሊሰ ኣዝየ የመስግነኩም ነዚ ሰፊሕ ዕላልኩም። ናብ ዩኤል እየ ክምለስ፣ ኣይረሳዕክዋን ነታ ክምልሳ ተቐሪባ ዝጸንሐት። እቲ ጠንቂ ክበሃል ዝጸንሐ ተገሊጻ ነይራ፣ ዓንተይ እውን ገሊጻ ነይረ። እቲ መንግስቲ ማለት እዩ፣ መንግስቲ ክንብሎ ተኮይንና፣ እቲ ብዓድና ዘሎ ስርዓት ብሰበብ ኩናትን ወረ ኩናትን እዩ ነቲ ተግባራዊነት ናይ ሕጊ ቀቲልዎ ጸኒሑ ወይ ቀቲልዎ ዘሎ። እዚ ሲ ምኽኑይ ድዩ? ኣብ ውሽጢ ዓዲ ንዝጸድቕ ሕጊ ወይ ኣብ ውሽጢ ዓዲ ንዝትግበር፣ ንህዝቢ ንዘገልግል ሕጊ ንምትግባር ሲ፣ እቲ እሱ ምስ ካልኦት ሃገራት ወይ ምስ ጎረባብቲ ሃገራት ዘለዎ ናይ ዲፕሎማሲ ጸገም ምኽንያት ድዩ? የቐንየለይ። እታ ሓጻር መልሲ ብፍጹም ኣይኮነን ትብል እያ ዘላ። ንዑ ክገልጻ እንተኮይነ፣ ምናልባት ሕጂ እውን ናብታ ቅዋም ክኸይድ እሞ፣ ካብ ቃለይ ዝጥቀም ብኣ ክጅምር። ዓንቀጽ 27 ህጹጽ ናይቲ ቅዋም ማለት እዩ። እንታይ እዩ ዝብል? ገለ ካብተን ንኡስ ዓንቀጻት ካብአን ከንብብ። ድሕነት ሃገር፣ ባይ ዘ ወይ፣ ቅድሚ ናብኣ ምኻደይ፣ ስግኣት ነይሩና ድዩ እንተኢልካ፣ የስ፣ ነይሩና እዩ። ሃገር ከዓ ኩሉ ግዜ ይውሓድ ይንኣስ ይዕበይ፣ ኩሉ ግዜ ስግኣት ኣለዋ። ዝተፈላለየ ስግኣት፣ ናይ ተፈጥሮ ክኸውን ይኽእል፣ ሰብ ሰርሖ ክኸውን ይኽእል፣ ኲናት ክኽእል፣ ክህልዋ እዩ፣ ኣለዋ እዩ። ሕጂ እቲ ስግኣት መን ኣበጊስዎ ናቱ ዝኸኣለ እዩ። ንኣብነት ኲናት ምስ ኢትዮጵያ ብኸመይ ተበጊሱ፣ ክእለ ክእል ዶ ነይሩ ካልእ ኣርእስቲ እዩ። ኲናት ምስ ተበገሰ ግን ኤርትራ ስግኣት ኣለዋ። ኦኬ፣ ሕጋውነትና ኸ ሕጂ ኣንቀጽ 27 ህጹጽ ኩነታት ይብል። ንኡስ ኣንቀጽ 1፣ ድሕነት ሃገር፣ ጸጥታን ርግኣትን ናትን ብወራርን ብሓፈሻዊ ህውከትን ኣብ ሓደጋ ምስ ዝኣቱ ወይ ኣብ እዋን ባህርያዊ ሓደጋ፣ ፕሬዚደንት ኣብ ወግዓዊ ጋዜጣ ኣብ መላእ ኤርትራ ወይ ህጹጽ ኩነት ከም ዘሎ ክእውጅ ይኽእል ትብል። ንኡስ ኣንቀጽ 2 እንታይ እያ ትብል? ሕጂ ፕሬዚደንት ክእውጅ ይኽእል ኢላ ኣላ። ኣብታ ትሕቲኣ ዘላ ካልእ ኣንቀጽ እንታይ እያ ትብል? እውጃ ከም ዘይክእል ንምንጻር እያ። እቲ ኣብ ትሕቲ ናይዚ ዓንቀጽ እዚ ንኡስ ዓንቀጽ 1 ዝእወጅ ኣዋጅ፣ ዝወጽእ ኣዋጅ ብሃገራዊ ባይቶ ብድምጺ ናይ ኩሎም ኣባላቱ ከይጸደቐ ኣይረግእን። ስለዚ ሃገራዊ ባይቶ ኣብ ኣኼባ ምስ ዝህሉ ኣብ ውሽጢ 2 መዓልቲ፣ እንተዘይኮይኑ ድማ ኣብ ውሽጢ 30 ንህጹጽ ኣኼባ ተጸዊዑ ከጽድቆ ኣለዎ ይብል። እዚ እንታይ ማለት እዩ? ቀዳማይ፣ እቲ ህጹጽ ኣዋጅ ከውጽእ ተኮይኑ በይኑ ክውድኦ ከም ዘይክእል፣ ባይቶ ከጽድቆ ከም ዘለዎ እዩ። ካልኣይ ከዓ ብኢደ ወነንካ ኣዋጅ ከይገበርካ ኣብ ሃገር ህጹጽ ኩነታት ኣካይዳ ክትከይድ ከም ዘይፈቅድ ማለት እዩ። ግን ኣብ ሓደጋ ከለኻ እቲ ቅዋም ዋላ ኣብ ሓደጋ ትሃሉ እምበር ወላ ሓደ ክትገብሩ የብልኩምን፣ ከምቲ ኖርማል መሲልኩም ኪዱ ከም ዘይብል እቲ ቅዋም። ምክንያቱ ቅዋም ንሃገር ድሕነታ እንኮላይ ክሕሉ ዝቆመ ቅዋም እዩ። ስለዚ ይፈቅድ እዩ። ክፈቅድ ተኮይኑ ግን ብሓደ ሰብ ወይ ብውሑዳት ሰባት ዘይኮነ በቶም ወኪል ህዝቢ ዘትየምሉ እንታይ ዓይነት ሓደጋ እዩ ዘለዋ፣ ብኡ ንዕኡ ብዝመጣጠን መንገዲ ከዓ እንታይ ዓይነት እታ ሃገር ስጉምቲ ክትወስድ ኣለዋ። ሃገራዊ ኣገልግሎት 20 ኣብ በረኻ ኣለዉ። ሓደ ሰብ ክነግረኒ ዝኽእል እንተሎ በየናይ ኣዋጆም 20 ዓመት ንሃገር ከገልግሉ ተደልዮም? ኣድላይ እንተኮይኑ እንተሰሚዓ በቲ ሃገራዊ በቲ ውክልና ህዝቢ ዝወከሎ ባይቶ ኣድላይ እንተኮይኑ ህዝባ ሓደጋ ስለ ዘሎ ኣብ ሃገር ዝያዳ ተወፋይነት ዘትያ ክተውፅእ ትኽእል እያ ሓንቲ ሃገር። ወይ እውን ናይ ምንቅስቃስ ድሩትነት ኣሎ ኣብ ሃገርና። ንኣብነት መንቀሳቐሲ ዝበሃል ነገር ኣሎ ምሽ? ኩላትና ንፈልጦ መንቀሳቐሲ ተንብቦ ንኽእል። ኤርትራዊ ኣብ ውሽጢ ሃገሩ ኣብ ሙሉእ ኤርትራ ብናፅነት ይንቀሳቐስ ዝብል ዓንቀፅ ኣሎ። ነዚ ክትድርቶ ትኽእል ኢኻ፣ ሓደጋ ኣብ ዝህልወሉ ክትድርቶ። ግን ከም ብኣዋጅ ክጸድቕ ክኽእል ኣለዎ። ንነፍሲ ወከፍ መንግስቲ ኣብዚ ዝሓለፈ ብሰንኪ ኲናት ምስ ወያነ፣ ብሰንኪ ናይ ደገ ሓይልታት ተጻብኦ ተባሂሉ ስርዓት ዝወስዶ ኣዋጅ ወፂሉ ዶ ተዘትይሉ ዶ ብከምዚ ጸዲቑ ዶ ዝብለኒ እንተ መረጋገፂ ዘምፀለይ ተሎ ክቕበል ድልው እየ። ኣይኮነን ግን እንታይ እዩ ዝፈጥር? ኣነ ንኣብነት መራሒ ሃገር ተኮይነ ተተሲኤ ብዘይ ኣዋጅ ብዘይ ባይቶ ከየፅደቐለይ እንተዝገብሮ ኮይነ መስለኒ እየ ክኸይድ ማለት እዩ። ንዓይ ብዝጥዕመኒ ንዓይ ብዝኸየደኒ ክኸይድ እየ። ከምኡ ከይደ ከዓ ርኢናዮ ኣብ ምንታይ ኣብፅሒና ማለት እዩ። ስለዚ ብፍፁም ምክንያታዊ ኣይኮነን። ብቅዋም መንገዲ ክእወጅ ከም ዝኽእል እቲ ቅዋም እውን ኣስፊርዎ ኣሎ። إذاعة إرينا الدولية، صوت أريتري مستقل. ሬድዮ ኤረና፣ ናጻ ድምፂ ኤርትራውያን።